امبارك لما عن تبتين لكم زلنا طعم مزقي طعامه اوف كورس طعم مزقي طعامه سي درجه شما بخان تماساسلي بس قاطعمي لما عندي كالجري اب كندا مالتي فاميلي ወይ ድማ ክወፅሕ ስለመፀ ኣብዛዝ ፎቶዋ ከተማ መፂን እሞ ስለምንታይ ኩነታት ናይ ብርጌድ ንሓመሉ ኣብ ግሎባል ዘሎ ኣብቶም ሓደ ዘሎ ፀገማት ቁርትሌት ምፍሕፋሕ ድሮ ዘሎ ሲ ብናቱ ወገን እንታይ መስል ብኸመይ ይገልጾ ክእል ንብል ኢለ ምፅእ ኣለኹሞ ጥዑም ህዝቢ ጣዕመ መፂ ኣለዎም ካራ መፃኻ ኣውረድ ይረና يغني لي مايك تا نايقلنا حلالسي كاب نايقل تخونس مس حبرتسبنا شر نقبر زبل ايديام تيخا عقاد امر رخيبنا صبو ادمن تكنولوجي عالم صباب حنتيا سلازي absolutely انا دسيلني سلازي مساقم مستخاتلتي حبيرنا نصنحنا مالتي ما يبحكي يغني لي دقيمه وال زي كان ممصي كوا بزغاطامي كل زي ونا حتى كاونيري بفيديوون بواتساب እዚ ዘሎ ኩነታት ናይ ደንበ ፍትሒ ፍላይ ረቑሑ ይድረ ዘሎ ናይ ብርጌድ ንሓመዱ ፍልያት ኣብ ናይ ግሎባልን ዘሎን ኣብ ኢትዮጵያ ኸይዱ ንቀሳቀስ ዘሎን ወላ ቢሮጳ ዘለዎ ማለት እዩ ብሓፈሽኡ እስኪ ንእሽተይ ነሰማዒ ማለት እዩ ብዙሕ ሰብ ፍላይ ኣብ ደንበ ፍትሒ ዘሎ ተስፋታት ነይሮም ገለገለ መንእሰያት እዮም لوطو خريهم ندرون يروفت مجمريا اوف كورس كاب حد ساعات يكونن نايغونت اتبزح نيرو ግን አትየንደ ዘደይ ፍትሕስ ለደለዩ ፍትሒ ሲኖምስ ለደመፁ ብዙሕ መንእሰያት ናይ ብሓቂ ብልቦም ተዋፈርዎ ደንበ ፍትሒ ያፍቅ ሓደ ሓደ ጌጋታት ዝረአ ነይሩ ግን ገለገለ ህዝቢ ፍላይ ተስፋታት ነይሩ ኣብ ሰዓት እዚ ክሪኦ ከለኹ ብዙሕ ዲስአፖይንትመንት ወይ ድማ ጓሂ የድርኢ ንምንታይ ኣይተማሃሩን ካብቶም ኣያታቶም ዝብል ዘረባታት መፅእ ብዙሓት ደንበ ፍትሒ ደንበ ተቃውሞ ኣዚኖ ካብ 82 ጀሚር ካብ ብጀብሃ ቅድሚ ምፅኣእ ዝሽዑ ተጀመረ ሕብሪ እንዳቀያየረ መፅእ ፀኒሑ ከምኡውን ኣምፃለይ ቅድሚኹም ዝነበሩ ይኣክል ስቲል ኣለዉ ግን ኣብ መጀመርያ ከምኡ ነይሩ ናሃሪ ፈላለ ፕላስ ናትኩም ካብ ሞር ኣብ ማስ ሚድያ ዋላ ስርዓት ኤርትራ እውን امباكت يرو روح حتاتون قلت نيرو كابت حدا ميبي لوطي تراي وي ولا سرعات كمان باخو كزارب جميرو زولو الاول ابز حلف عامت كار يلخو سايد وك خيد الله بلمنتاتي اسكي ابرها لي انتايتي صقمات تامس لك ماي كلاتنا نردو زلنا كلكم حبرتسب نغبرو نصبرقنا حزب اتراي سفرالي بجلسات بوليتيكاو يكون ዝጸነሐ ዘሎ ሕጁን ዝቕጽል ማሕበራዊ ይኩን ምንቅስቃሳትና ነቲ ህዝብና ይዝመስል ከም ሕብረተሰብ እንተሪኢኻ ድሕር ባይታና ንስርዓትን ሕግን ዘለና ተማእዛዝነት ባህሊ ያታ ፋክት ካብቲ ብዙሕ ጸጋታት ኣለና ንብሎ እዩ ክንዕቅቦ ዘለና ግን ዓለም ኣብ ሓደ ይትነብርና ና ተላወጥ እያ ትኸይድ ኣብዚ ናይ ለውጥ መስርሕ እቲ ናይ ሰውራ ባህልን እቲ ናይ ሕብረተሰብ ኢንዲጂነስ ዝኾነ ባህልን ኣብ ግጭት ይኣትዩ ኩሉ ሰዕ ፖለቲካ ዝዓብለለ ኩሉ ነገር ይጭብጥ ብግድኹን ብውዲ ብዘይገድስ ስለዚ ንሕና ናይዚ መስርሕ እዚ ኣካል ኢና ሕጂ ብዙሕ ህዝቢ ኤርትራ እቲ ኣብ ዝተፈላለዩ ተበግሳት ተስፋ ክገብር ጽቡቅ እዩ ማና ተስፋ መበገስ ሁሉ ነገር እዩ ተስፋ እንት ዘይብልካ ምንም ክትበፅሕ ኣይትኽእልን ግን ከዓ ተስፋኻን እቲ ክውንነትን እንድሕር ዳኣ ዘይመዛዚንካዮ ኩሉ ሰዕ ሚዛን ናብ ሓዲኡ እንድሕር ስሒቱ እቲ ጉዕዞ ከም ዝደለየ ከይድን እዩ ሕጂ ኣብ ኩሉ ንገብሮ ምንቅስቃሳት ዝህልወና ተስፋ ከምኡ ኢሉ ክቕፅል እየ ዝደሊ ግን ከዓ ብተሳትፎ ኢና ከነተዓራርዮ ንኽእል ሕጂ እንተሪኢኻ ኣብ መስርሕ ተቃውሞና ካብ ነዊሕ ኣትሒዙ ናይቶም ኣብቲ ፖለቲካ ዝሳተፉ ውሑዳት ኣካላት ወይ ድማ ካብቲ ሕብረተሰብ ዝወፁ ተቃለስቲ እናቶም ዊንታ ዝያዳ እናዓብለለ እዩ ዝኸይድ እቲ ሕብረተሰብ ከዓ ከም ተዓዛቢ ንዓኣቶም ኩሉ ነገር ሕሊፉ ይሂቦ ኩሉ ነገር ክፍፅምሉ ፅቡቅ ክገብርሉ ጥራይ ይደሊ ምክንያቱ ዝኾነ ኣካል ሕብረተሰብ ሕማቅ ኣይፅበን
حماق صبسب ولا ولقسب ولا حبسب يلن ابزي يتي ناي تساتفو مزبع زفطرو زلو صقامات يو ابرغد نحمدو عاولنا خنزاربو زلنا بحج وانا لو قدميلو كتب له خلخنا بزح حسب مورال كارم تزخل حجي ግን برغد نحمدو تي زخودو تبغسو مسي اكلنا اصيركاون تي حوس غنت مسل تاينا نبلو نتعراري خلنا نسسري غنت انا نبلو أما تبغى تمشيها أنا خلفك هيدلني أقد necessary غنت تبغى لرحن actually قتل لرحن أبغى نحط الله تنا هو أنت ما تمسلك كل تي علم تتكمل له مسرح كباخر حق له نشتي مقرقرو انكلخا አካባቢኻ ዘሎ ነገራት ጌርካ ብዝመስለካ ነብስኻ ምግላጽ ገበን ኮይኑ ይፈልጥኒ ጥራይ ከመይ ጌርካ ካብኡ ተቀጽሎ ትመስርሕ ኣብኡ ክትነብር ተጀሚርካ ጸገማሉ ብኡ ጀሚርካ ንሱ ሓደ መድረኽ ሕሊፍካ ናብቲ ካልእ መሰጋገር ዝኾነካ እንትኮይኑ ተነሰሰሪ ጎነጽ ንብሎ ቅድሚ ሕጂ ተረኺቡ ዘይፈልጥ ኣቃልቦ ናይ ማሕበረሰብ ዓለም ይኹን ናይ ሚድያ ኣካላት ይኹን እንተላይ ናይቲ ጨቋን ስርዓት በዚ ነሰሰሪ ጎነጽ ተረኽበ ሕጂ ካብኡ ከመይ ጌርና ንኸይድ ንዝብል እምበርቲ ነሰሰሪ ጎነጽ እንተዘይህሉ ከምቶም ካልኦት ምንቅስቓሳት ተመሳሳሊ ፓተርን መኸደ ነይሩ ትበርገድ ንሓመድ ፍልይ ዘብሎ ኢንፋክት ኣብ ደገ ዝፈጥሮ ተጽዕኖ ኣብ ልዕሊ ናይቲ ስርዓት ናይ ወፃኢ ሸርፊ ናይ ዲፕሎማሲ ናይ ረኣያ ብዙሕ ለውጢ ፈጢሩ እዩ ክብለካ ኢለ وحجابتا أبارة أخمد سعيد لكم وحجابا تفعل تحساسبان يزلوا تي جونت أبغلغلة نهيوت نهي عين متفاني أكل متفا موها بتحساسبات للتفعل لك حجي تبغى كاريس كايو ميديا كم زخرها خلوها يعني ميديا المزح جن حدا حاو خاطر في بخطي وجن زي جالس تقام يزلوا بدك أفزون له جملة سبعة يكونن ويقول عقلي في خيد كلايكا تومتو وتصي تاب تسرعات أنوي حكاتري خايو دامن سيب تعمي يلون تقول كمان كبحكي حكلو لمتاهم لك هذا الله مزيرك تي بوليتيكا جو بوليتيك نايت زونا فولتيخ دخلنا لو تعبير ترحمت وش تاوي كاوش تبقى سلوتي ويدما معقبو بزح تغير لا يركب ساعات دت سرعتي تفلا لي مغدي مش حجي حدا زي حاتت ياس ولا بزو سلام سوف غبر خلو بزعبا مسالاتنا لكريستيانيو نايتلمت دي نايغله نعبتات الله تنعبي ابغلغله زم راديكالز ناي على امريكا تليفون حجي مكينا يركب ازيتات الله فيري تعبي اسكاف دخونه ابزي تجبره نويح وانات ناي برغير حمودو أقول لك تحواتي متعفو ديرو تم قبيهم كمان سلمتاي دقوفو كمان يردون نعي سلمتاي دقومو كمان حديد كمان عقريتاي تحازر لي why did you do that الكايو you need to have something like solid أبزولو نعرف فتر كله بعد كندا لو تدلل لها عب سرعة بزيج زلو petition قبرها politician كموتيوم you see change maybe تنعبي سريع أخطو التاريخ أبزنا برجعنا حمود سيرنا عيد حتى من الكتات ولا إتي سلامة وصلت مقبار ولا في بيت صحفتاتنا إتي سرعات جيت كاب مقبار دموريو حوات في يوم كل يوم كله أنا كنت يوم حوات تفلالي الرئاسة لزلهم قل كورت ليسان عي كل زحتة فترة ليه بالغة بمسورته كينات سلمتاي يخصت والمفتح سلام بحال حرق زي يمانا دورهم كالكم دورهم حرق زي كل زي خيكونه انت قبل لك لينا امسي امسلك كاب رسمي كاب كوينات كاب كال بيجي كاب غدات كال زركب ነገር የለ በቀጥታ ትሪኦ خلخ زي بقطع ትሪኦ خلخ بتزاور ትሪኦ خلخ ግን ከም ዝበልናዮ ሓደ ግዜ ኩናት መጸውዕ ሰላም እዩ ብላብቲ ፍሬዝናቱ የማን ገሮም ካል ባርያ ሕጂ سلمتاي تي كنت أجاتي زعابي حتو خري لنا نفسي حتو من أسيد العلو حتو فتحي نتا حتو فتحي أنا نسخات خالق زلنا مرد أتخف على البهرياوي دحر بايتنا أقالبونا تقالات إنتنا كله دحر رئينا يو
حدا خمس يخل in fact تي زحاشة تقولوا أكل حبر السب ترى جبوا ترى خصاص على لو تقول كلها نزخ قرار ويل كأخ تتقرار يو أما لها خطها خمس تقرار بيه أبعوت تقص حتى زل قاعد تفتح من الاسم هجي أبتناي برجع محمدو حدا تي كين رسع زبقسو نكر تايا بقيسو سقيلو كم تخلي جزء يكون أنت بقيسو أب حدا بروباغانديست مسيسي أب اسكندنافيا هكذا بسلام من بمعبالن بقول وسي أبنت قبرنس أنا حي علمنا مالتي ولا بحجة تاريخ ياسي أب كل ولا ناي ناس من بريس ناي سب أو مثلا ناي سبات كله أب خبابي أب على أيسلند أب على إيرلا أب فنلند أو تاديو كل الزول هجي فلونا ثالث هجي أب خبابتي مسي وأب شودن زو عسران شو عتن كما أكل شودن زبل زربا ترى قلبيك مثل خلي كبيد نتايو زر ملاخت تسغرو دبا وچقونا ابز خونه كورنا عالم ولا كيد ايغر فكاني الله انت بين على الناس حد نغير نزارم نيرنا نمصانا درهوسي يعني يحكى انت اسركاس زفتح حكايه مثلا بايزو يا بحد انترفيو تي ولك ملاخي نزي فريزي تطقيمو لفلتي حجي كساب حجي نزيوم نادغاغوم مسيوم زخونه ነገር ካቆን ይሁን ጌጋ ክንዲዝ ደጋገም ካይቆጽሪ ኣብ ደቅ ሰባት ኢምፓክት ይዝገብር ተቀባልነትና ዋላ ብጉብ ይሁን እቲ ናይ ብሬን ዋሽ ንብሎ ኮም ይስራሕ ሰባት ግድን ኣይኮነን ንቆንዕ ጥራይ ይስዕቡ ንጌጋውን ተቃሚሙ ንህርዳ ተዋሂብዎም ይስዕቡ ወይ ኣስዋብ ድሕረት ዝነብሩ ወይ ናብ ዕንወት ዘምርሕ ማለት ሕጂ እዚኦም ተመበገሲኦም ክሳዓቱ ዘይብሎም እዚ ምስኮነ ኖ ስጉረ ደባው ጭቆና ደኮ ነብሉልና حجي اتقول እንዳፈተነ ጸንሕሞ ብቁዕ ፖለቲካዊ መልሕነት ዝሰኣነ መንእሰይ ተበጎሰይ ትሕቶ ቆንዕ ሕቶ ፍትሒ እቲ ብቐጥታ ትሪገር ዝገበረ ስውረዳዊ ጭቆና ናይ ስርዓት ምትእትታው እቲ መልሰ ግብሪ ግን ዝተወደነ ይነበር እንታይ ደኣ ሞር ንቁንዕ ሕቶስ ኣክንድ ብስልዒት ብሎ ወይ ብካልኩሌሽን ስምዒት ተመሊሱ ኣخاطا ጸገም ተፈጢራ ታጅ አንተ ተቀዘበልኩዋ ክነማሃርላ ዘለና ተخلق ኩሉ ከጋጥም ዝኽእል እቲ ምስ ሓይልታት ጸጥታ ናይ ዘዕቆበኻ ሃገራት ምግጫው ሕጂ ክድገም ይብል ጠላላ ዝኽን ማርለን ሕጂ ፍትሒ ዝዓቤት ኣብ ህይወት ወድሰብ ዝዓቤት ሕቶ ክትምለስ ዘለዎ እያ ክሳብ ሕጂ ብምልኣት ተመሊሳይ ትፈጥና ዝዓለም ካናዳ ኒያ ዘለና ኣቀድም ኣቢልና ከም ዝብለካ ብዛዕባ ፓርኪንግ ናዕልል ነርና ነው ሰባት زي سكفتا معصو خفيت ዝነብር ዝነብር ሕብረተሰብ እዩ ንብሎ ዝሕጅን መጀመርያ ግዜ ኩና ንሰምዖ ኣነ ኣብዛዕባ ኩሉ ከሳት ኤርትራ ማዕጾ ኩሉ ሰዓት ክፍቲ ትኾነ ጋሻ መጽዩ ማይ ሂብካዮ መንገዲ ሓቢርካዮ ይኻትኸይ ክጎዳእካ ኢልካይ ትሓስብን ኢኻ ሕጂ እዚ ክመጽእ እንተኾይኑ ሰላም እዚ ፍትሓውነት ምስ ተረጋገጽ ነዚ ዓቢ ሕቶ ክትምልስ ትገብሮ ጉዕዞ ወንፂ ይፈጥር እቲ ወንፂ ከዓ ዋጋ ይኸፍል ዋጋ ሓርነት ከዓ ህይወት وحجاب أجنتايو هذا صبون يخاطر بلازا لها تقولتي بفلاي بذل وطائي أبي ودكا ولا كتنا برضو ليت أنا أنا جلو عدن حراب وساعتها سخاونتي تحطوا جلها إنكو فتحية يرترى مالتيو سخاب جونت فتح لها أو خبونت يفتح بكسرعة الجاب قال لك حتى كلهم سرعة دي بجونت ماتيو إحنا كوينا تمهرنا دولو سوات على حجين عاي أكبر الجانب أكبر هذا كذا نجى أبتكبر طريقة هيو أرداني حدا جزء لوجيك تخونه هزار أبغى مكيل السوم كم زي حجوم تمشي يوم العرض شيء لأن عم هرم دولو خلوا أكردان سلف ديشون اسمه ده سلف ديش كردان خلي كل جديد حتى قد نو كهرمة كفروسة قليل كامو خاد تزعبه تكنيك على تزعدي يعني بيت صفتنا كندا نحرد زارو بزلا خنا هي ضربات نحكوا ريكورد يركا أبكورت من معد عشان كامر وسيلكا دحر بايدا تسرح قداي نغير فايلنت فصيبكا لخبل حدث حجي اذا ايتات قرت لنا عينتا يغبرن نيرو تي مقوام تي غلا يكون نير ناي نمنتاي كينو دي كودو ندحر حدا نغير وانس فور اول تطوكو بلو دخنا بحق مسرت السبزي كمزا عينت ندحر ناي صلئي نزح الله وي دما نتبزم زلو ايرتراوي مفرراح ذاتيو زي تراتيو بعلو ويسترن تري لها نفسه على كورتين مت من يدرك ولا كورت
اتي حريم كايو كتكسون حكيت كاغن اوريدي سخا وسين كان لا بإيموشن كيت كا تسد غبرو زلو تغبرو الله حدا سبس نحر صلاع كالو لاي شمت بكامش زي قدس حجن ريالنا مش بزيابير تازلو تمارت مسغراي صولون يرو حجه خنتا صمدوت لخ هاو تا بوليت كميت سيركلت مساله انت هلا كادلي after one thing ناينا حت بكرات نيردو انا قاعد بكرات نيرو الله على الحج اوكي باي ذا واي ولا حج انا نسخان نغور زلنا زررب ابت ناين حد بكراسي نشتي انت ملعنا خبز بل انفورميشن دحر رخيب حزبي يمزازن مو بقى من صرق حد سلازم رخيب حج انت الله مسلكا ابزي حد زي تزابع نغرات عليه نابنت نتداس صلئي نعو نتداس مزمزا كيكون مغبار تبايلو برجر نحمد ناب كل وفر نيرو ابزي حدا شغل زفطر زنبر انت يمسلكا ان لايسنسد ناي محبراوي مرخبات تتقمت مالسي وقعاويان لسنه زي بالكايم بقى وصيلهم بقى خنكيدينا خنكتومينا خنصبرومينا كريمينالايز غو بدحريت كوينوم سايد غو تحدل ابو ايولوني ግን ነቲ መንሰይ ምስትናቱ حساب ምስትንሱ ዝደልዮ ሓደ ግዜ ቀጥታ ታይና ክንብሎ ንኽእል ስምዒቶም ምርዋይ ድዩ ገለ ንበሎ ሚስ ጋይደድ ገብርዎ ሕጂ እዚ ሓደጋ ፈጥር ነይሩ ብጣዕሚ ክንጥንቀቐሉ ኣለና እቲ ሰብ ዝኸይድ ግን ካርም ኢሉ ይከይድን እታ ቀዳማይ ዝገብራ ኩሉ ሳዕ ብሰላማዊ መንገዲ ፕሮቴስት ዝገብር ግን ካብኡ ኣብቲ ኩነት ዝፍጠሩ ምዕባለታት ኣለዉ እትዮም ናይ ስርዓት ደገፍቲ እውን ሓደ ነገር ከሳኹ እንደ ዝመፁ ማለት ሕማቅ ፅቡቅ ብዘይገደስ ብዓይኒ ረኣዮም መደቦም እንድሕር ደኣ ክትዕንቅፈሎም ፍቲንካ ተቃውሞ እዮም ዝፈጥሩ እቲ ክልቲኡ ተቃውሞ እስዩ ካብ መጠን ንላዕሊ ይባላሕ እሞ ናብ ግርጭት ዝኸይድ እምበር እቲ ካብ ገዛኻ ክትብገስ ከለኻ ከተፍርስ ክትሃርም ክትዕኑ ብፍላይ ከዓ ኣብ ሂወት ወዲ ሰብ ምኻድ ኩኑ ኣይኮን ብመሰረቱ መርሓባ እቲ መስርሕ ግን ባዕሉ ዝፈጥሮ ነገራት ኣሎ ንዑ ኢና ከዓ ኩሉ ሳዕ እናተምሃርናሉ ክንከይ ዘለና ንብል ዘለና ንባል ፅቡቅ ኣብታ ቀዳመይ ትምህርቲ ክምለሰካ እያ ሕጂ እዚ ኩሉ ገጢሙ ኣብ ሰዓት እዚ ኣብ መንጎ ክልተ ግሎባል ዘሎን እቲ ባይታ ድቀሳቀሱ ዘሎ ምስ ኢትዮጵያ ኮይኑ ዝሰርሕ ዘሎ ኣብ ኤሮጳውያን ዘሎ ዞም ከም ዓንተ ድጥቀስካዮ እውን ኣብ ገለገለ ኣብ ዩቱብ ኮይኖም ደዋፍሩ ዘሎ ትብሎ ዘለካ እንታይ ተፈጢሩ ቢካዝ ኣበይ ኩንደሰካ እዚ ኩሉ ከፊሉ ኸ ብውሽጡ ልቡ ወላ ገሊኡ ካርም ኢሉ ይኮነን ከይዱ ነዚ ነገራት እዚ መሪርዎ ከይዱ ክኸውን ይኽእል እዩ ሕጂ ዝፍጠር ዘሎ ከመይ ክስምዑ እዩ ስለምንታይ ከ ኣብዚ በፂሕኩም ኣለኹም እዚኣ እታ $1 million ኮሽን ተደጋጊማ እውን ንዓይ ድራይ ዝኮነ ብዙሕ ሰብ ክትሕተት ዘለዋ ፋክት በዚ ዝብሎ ዘለካ ብመንፅር ዘለው ሰባት እውን እዚኣ ክምልሱ ክኽእሉ ኣለዎም ኣነ ቅድሚ ሕጂ ብዙሕ ቦታታት እውን ተሓቲተ ክምልሳ ፈቲነ ግን ክትደጋገም ኣለዋ እየ እንታይ ጋጢሙ ይመስለካ ሓደ ካብቲ ዘጋጠመ ነቲ ሰፊሕ ህዝባዊ ደገፍ ዝረኸበ ቃልሲ ዝኾነ ተበግሶ ከዓ ከምቲ ዝበልናዮ ኣወንታን ኣሉታን ኣለዎ እቲ ኣወንታ ትዕቅቦ እቲ ኣሉታ ትእርሞ ናብ ዝሓሸ ትኸይድ ሕጂ ንዓንተ በይ ኣገዳሲ ጎነፅ ዝበልክዎ እቲ ኣገዳሲ ጎነፅ ከጋጥም ይኽእል እዩ ግን ከዓ ብኡ ክትሰጋገር እንተኽኢልካ ዓወት እዩ ክትሰጋገር ተደይክኢልካ ግን ፍሽለት እዩ ሕጂ ነዚኣ ኢና ክሳይ ንገብር ዘለና ኣብዚኣ እንታይ ኣገጢማትና ምስለካ ነቲ ሰፊሕ ናይ ህዝቢ ተሳትፎ ዝተረኸቦ ናይ ተቃውሞ መስርሕ ናይ ብርጌድ ንሓመዱ ውሱናት ሰባት ክሌም ክገብርዎ ፈቲና ክሌም ገርሞ ከመይ እያ ታካጅስ ሰማዕ ስብርሃሉክ ከመይ ይመስለካ በቃ ብሚድያ መንፅር ተሪኢኻ ኣነ ወይ ንሕና ወይ ኣነ ንክሶን ኢና ነዚ ኩሉ ኣንቀሳቂስና በጊስናዮ ስለዚ ዝለዓለ ኢድ ክህልወና ኣለዎ ዝለዓለ ሰማዕነት ክህልወና ኣለዎ ዝብሉ ተረኺቦም ብኣክቲቪዝም ደረጃ ከዓ ካልኦት መደርቲ ተዛረብቲ ናይዚ ብርጌድ ንሓመዱ ኣይኮን ኢና ስለዚ ንሕና ዝበልናዮ ክስማዕ ኣለዎ ንሕና ውክልና ብዘየገድስ ነቲ ሙቭመንት ህዝባዊ ምንቅስቃስ እንደዚ ብዙሕ ሰብ ህዝባዊ ማዕበል ብሎ እዩ ምናልባት ነታ ሞመንት 6 ወርሒ 3 ወርሒ ከም ማዕበል ክነብር ይኽእል ማዕበል ኢልካ 2-3 ዓመት ዘቕፅል ይፈልጥን ሕጂ
نامنتاي معبيلو نردأي gradually ناب movement يصير زلو movement خا continue كله له أصلنت كله له حجي بقى نايزي سفيح زبا مقصقاس نحنا إنا أما أزنتو زبليهم مزيم ذاتا وسنات سبات وحدا وجلك كليم كبر فتين أبزياتا كلاش تفتر يزلو بمسرح سالساي عموت زخي زلو تزغون نحنا متمسانا نحنا بمريحنتنا مزينا بمسرح تمراريتنا بوكل تسريدنا أبز بصحنا لنا ازي موكسينا بزقا مزينا ስለዚህ እስኻትኩም አገደስቲኹ ነፃልሲ ነፍስ ወከፍ ሰቡን ፈልጠኩም እዩ ሎሊያቲኹም ግን ኣብ መስርሕ ውክልና እንድሕር ደኣቲኹም ኢና ሓቢርና ክንከይድ ንኽእል ከምኡ እንዳበልና እንትደኣ ኸይድና ግን ዝያዳ ብዝተፈላለየ መንገዲ ዋላ እውን ዝያዳ ዘበርከተ ዋላ ይኹን ደፎሞ ማዕረ በርክቶ ወይ ድማ እቲ ዝያዳ በርክቶ ዘለዎ እውን ኣይኮነን ክሌም ገይሩ ግን ዋላ ዝያዳ ዘበርከተ ዝያዳ ክሓትት እንድሕር ጀሚሩ ሕቶ ህዝቢ ኣይመለስን ተቃሊስና ኢና ንሕና ኢና ተሃገር ዋናታታ ዝበልናኩም ግበሩ ያ ተዓዲ ዘላ ነዚ ኢና ንቃለስ ዘለና ሕጂ ነዚ ከምዚ ዓይነት ስምዒት ከኣሉ ኣይትኽኣሉ ኢንቴንሽን ኣገዳሲ ነቲ ኢንቴንሽን ነዚ ደው ክነብሉ ምስ ፈጠና ኣብኡ ተፈጢሩ እቲ ክላሽ ክብለካ ኢለ ፅቡቕ ሕጂ ፍልልያ ተረዳእኒ ኣብ ጎቦል ብርጌድና ሓመዱስ እቲ ባይታ ዘለዉ ኣኼባ ድጎብ ዘለዉ ኣብ ገለገለ ተርናስ ሚድያ ሰምዑ ሓቅን እያ ሓቅንን ኦፊስ ከፊትና ድብሉ ምስ ኢትዮጵያ ርክባት ክንገብርና ሎም ዘረቡ እስኪ ንዓይ ቁርትለይ ኣብኡ ኢታስ ንዓይሲ ኩሉ ግዜ እንታይ ደኣምን ዋላ ከም ሕቶታት ክሓትት ከለኹሲ መሪሕነት ደይብሉ ምንቅስቓስ ዜሮ ዜሮ ባይ ካኣቱ ኣንፈት የብልካ መሪሕነት ክልወካ ኣለዎ ብህዝቢ ተመርፀ መሪሕነት ክልወካ ኣለዎ ዳይሬክሽን ክልወካ እዩ ማለት እዩ ዓላማ ክልወካ እዩ ኣይኖ ምንቅስቓስ ክኾን ከሎ ምሳሌ ማዕበር ክኾን ከሎ ንግዚኡ ማዕበር ክኾን ከምዘረእስካ እዩ ድሕራይ ግን ክትነፅሮ ኣለካ ዓላማኻ መሪሕነትካ ክትመርፃ ኣለካ ኣብ ገለገለ ይሓቶም ንገለ መፅእ ኣሎ እሞ ክስታይ ግበሮ ብሉን እዩ didn't you have a leader ክመርሓኩም ትኽእል ፕላትፎርም የብልኩም ናበይ ትኸዱ ንዝብል ሕቶ ኩሉ ግዜ ሬይዝ ገብራ እየ ካብቲ ሓደ ስለምንታይ ከም ፖለቲካዊ ንቕሓት ሒዙ ንድሕሪ ተደይወዲኡ ፋሕፋሕ ክብል እዩ ግድን እዩ ኢቨንቹሊ ነው ሕጂ ዜራ ክመፃካ ድሓን እዛ ኩሉ ግዜ ተሓታሓቱ እያ ስቲል ከማን ዜራ ባያ ትመፅእ ንምንታይ ኩሉ ግዜ መሪሕነት ተለይካ በታ ቀይዲ ናይታ መሪሕነት እያ ትኸይድ ክስቶ መፅኡ ዋላ ቢቱ መፅኡ ገለ ግዜ ይገድስ ህዝቢ መሪሕካ ኣሎ በቲ ህዝቢ ኢኻ ድወርድ ንድሕር ክደግም ተደሊኻ ኣብ ተፈላለየ ናይ ቴሪቶርያን ስርዓት ክደግሞ ተደሊኻ ታሪክ ክትቅፅሎ ትኽእል ኢኻ ኹም ማለት እዩ ንዝኾነ ግን ፍልልያትኩም እንታይ እዩ እቶም ኣብ ባይታ ዘለዉ ሕጂ ኦፊስ ገይትና ዘለዉስ ከመይ ርክብ ኣለኩም ንሳኹም ትዋሃዱ ዲኹም እንታይ ይራኽበኩም እንታይ ከፈላለየኩም ስጋብ ሕጂ ምሶም ተኣሳሰረ ድዮም ብፍላይ እቶም ኣብ ኢትዮጵያ ዘለዉ እዞም ካብ ይርጳ ድኾኑ ፍልጥ ሰሚዐ እቶም ኣብ ኢትዮጵያ ዘለዉ ባይዘወይ ንፅርቲ እያ ናብኣ ቅድሚ ምእታዊ ኣገዳሲት ካ ጠቂስካ ዘለካ ሓንቲ ነገር መሪሕነት ስም ጥራይ ኣይኮነን መስርሕ እዩ ተግባር እዩ ኣክሽን ስለዚ እንድሕር ደኣ ዝኾነ ትገብሮ ተበግሶ ንፁር መሪሕነት ዘይብሉ ካብ ሓሳቡ ጀሚርካ ክሳብ ማኔጅ ዝገብሮ ዘንቀሳቅሶ ኣካል ወይ ደቂ ሰባት ክዕወት ኣይክእል ምክንያቱ ንፁርነት ጎድሎ ስለ ዘሎ ማለት እዩ ኣብ ሕብረተሰብና ሓደ ባህል ኣሎ ሽሕ ማእዶ ይብሉ መእሰሪአን ልሕፂ ሕጂ ልሕፂ ታልሕፂ ኣለካ ትንሽሕ ማእዶ ኩላኻ ክላይ ልሕፂ ጌርካ እንተዘይ ኣሲርካ ለን ስርሐና ይሰርሐኒ ገዛ ክፅርያ ኣይክእላኒ ክውግና ኣይክእላኒ ኣገዳሲ ምስ መሪሕነት ኩሉ ሳዕ ኣብ ወጋዕ ደጋ ዘይኣቱ እዩ እንታይ ዓይነት መሪሕነት ህዝባዊ ውክልና ዘለዎ መወከሲ ዘለዎ እዚአን እተን ብወገንና ነልዕለን እየን ናብቲ ዝበልካዮ ክንከይድ ከለና ኩሉ እቲ ብዛዕባ ኢትዮጵያ ዝሰርብ ብዛዕባ ኦፊስ ብዛዕባ ካልእ ኩሉ ሓቢርና ዝገበርናዮ ዝገርመካ ነገር ክልቲኹም ኣብኡ ኒዮ ዘለዉ ኣብ ግሎባል ዘለዉ መጀመርያ ሓቢርና ዝሰርሕናዮ እዩ ኣብ መወዳእታ ግን እቲ ሓቢርና ዝሰርሕናዮ ስራሕ ከምቲ ዓንቲ ቤት ዝበልኩካ ዝተወሰኑ ኣካላት እዚ ንሕና ኢና ዝያዳ ተላኢኽና ንሕና ኢና ቀዲምና እግርና ኣብ ኢትዮጵያ ረጊፁ ስለዚ ዝበልናኩም ትሰምዑ ይተላዒሉ ኖ ሕጂ እዚ ከዓ ንሕና ክንከዶ ዘይንኽእል እቲ ልኡኽ ዝተላእከ ናይ ሓባር እቲ ስርዓት ዝተገብረ ብስምቲ ትካል ሕጂ እንድሕር ደኣ ሓደ ጉጅለ ኖ ንሕና ጥራይና ዝያዳ ንዓና ቀርበልና ክብል ጀሚሩ
أي سرحني إنايل نمات يا إثيوبيا زلوا خطات فليز بلاي in fact إثيوبيا زلوا تقالستي بوزحاتهم لك بحقي بجوباء زمز مرحنا ثلهم كمان متجوباء كمان متجوباء كبعتهم هوشتي إثيوبيا زلوا هوشتي أديس أبابا زلوا برجين حمودي زلوا بتكال سلسلة مسرته نتي حطوتات مسمى في أوروبا وحراي كل زبالكم مو سجمة بلنا جن من يوكليهم نيوكلنا دبدبيهم زبل حتى حتى نو زي حطات زي حسب جزء يكون بعد حسب قال من سوى هذا هجي أي تسمعون هجي كل ساعتي أبزغ ساعة زي بقوله أبي إثيوبيا يكون نزل سجى كاب أوروبان كم عرب حفشة كاب تروح سدت بدقر خيدنا ناب إثيوبيا زخدي حتى سجمة أبوكم محضر أنت تفتنا قا نو تعانت ببلاز الله زيادة نحن هنا دبلوماسي نفلتو نحن هنا زيادة كم زجيرنا سلزي زبلكم ناس زبلناكم سمعوا لهم أنتم عاوزوا منسيات كاي يكون نسوا تنقل أسوز لنا سرعات متكالي بسرعات متكيدة لنا كاي لهم حدثهم حجي أتيوم أما حبروا ميديا نريو وعوع مستاب ميديا زلو أبا بكل الناس زلو أمريت زلو حقي وزحف اللي زلو جن زمن حبرتها زخونة تذكر مكا كنوتي زي تقلص حقي تزرب جوجل حبرتها يتسمع زلو عوينا كتنا ترى زلو واحد تي أبايتها زلو إثيوبيا في اللاي بتصحت كفيتة زلو بس ما بيروبا زلو بدقة زلو مالتيو أما سبيدك بنطفو كم يركبوا تفلياتهم مساهم زلو ركبن مساهم زلو ركبوا أبي كمين وتصبح تحنت نقر complicated اللي يختنا زرو ما تسفح مدرخي وتحتت بخمس الرئة أتي كله زخله وعوعد فتر زلو بجاكاتي حقاوي ناي برجر حمر علم الخيوي جلوبال نبلو تخلى كفتر كله عم ميديا تفتير زعيو عم ميديا سلو خا كم ميديا يزبقس حجي عمونجو نتحابيرنا نخرج نبرنا مسرح نعقو بوكلنا مسؤول لنا زحتتنا يوم كاب هاجرات وكلنا الذي يرخبوا انتا يوم غير مسلكه انيشيتيفز بحال زربالو حنت تبقوا سوسيد على اديس ابابا خوينم بشومون تسنه جنبار اوجنا لنا يلهم هندلت زياده مبغس اجي نحنا خا وا تجنبار ناي حبرنا يكون زغبو بغبا بوكلنا نخ سرح كا سفلالي مسرح خيصني كنا يكونن ازيا تا جنبار تبلتر تي ديسبريشن حزبنا راي زخونه يكون اكل بزي قدس قنع يكون جيجا يكون ولا قلب بزي قدس انت يرؤ الحزب مسلكا زقبر اكلت لي حسابين جي حنت مساء تخيل امين تسحقني حدا غيزون سلك هو خلكا تزارو زرها هل ندي بعدين قال كنت لا يفلتي دحريك حسب الله قل سنه سحبت انت ابي انت مسلكا نسرعت قدف ولا مشيت ان كوينا خنا علينا اوكي حجي صباح على مرة تحسب مرت كان مغلاسي سرعسي متكتا زي بلو ጨቋኒ ጨካኒ ስለዚህ በኤኒሚስ ነሰሰርክ እልል ወያታ ተመለኸታ ሎሙ ግን ሰብንታይ ኮይኑ ስለካ ሊትራሊ ሙሳድ ጀሚሩ ሕጂ በቃ ሕጂ ከምኡ ወትሎ ከለኻ ነኖ ዝኾነ ዋጋ ተኸፊሉ ሲክእልል ወያኒ ነርና ገዳሲ ቋንቋ ቋንቋ ገዳሲ እምበሪ ምስ ሸጣን ኮንካሲ ምስ ሸጣን ኮንካሲ የለም ይችል ርኹስ ራእይ ኾን ዝኽእል ትሩ እንተ ኺልካስ እቲ ናይ ምድራዊ ነገር ናይ ሰቢ እምነት ካ ጽብቕ እዩ እቲ ዝሓስቦስ ሰናይ ዝሓስቦስ ኣስልጠለክ ትንጥለክ ተደይኮነ ንሸጣን ወላ ኢልካ ካተጎራይዝ ግበረሞ ምሸጣን ኮንካ እንድሕር ደኣ ኣሊኻዮ ደን እቲ ናይ ሸጣናዊ ባህርኻ ክገድፈካኒ ኣብ አንዳ ተሕቶ ሕጂ ብጽዳዕቶ ኣይገድፈካኒ ትጸሊኻ ማለት ጸሊኻ ጽባላ ኣብ ሕጂ ናባ ምለሰከኒ ሕቶውና ኣላት ንባ ግንባር ኢሎም ግንባር ሲፊት ግንባር ክባር ወዝ ባ ግንባር ካብቲ ሓደ መበገሲ ባ ግንባር ንጸላያ ካትገጥሞ ዘለኻ ኣብ ሰዓት ግንባር ክብሩ ከለዉ ሕጂ ጥዕመዝጊ ጸኒሕካ ካብዚ እቲ ፖለቲካ ናይ ዓለም ትሪኦ ኣለኻ ከመይ ፕሮስዌይ ክኸውን ሕጂ ኣብ ሰዓት እዚ ኣብ መንጎ ስርዓት ኣብ ዘሎ ስርዓት ኤርትራን ዘሎ ትሪኦ ኣለኻ ዓብይ
pretty much لعلامነት ናይ ኤርትራ ክደፍር ደፊርዋ actually literally ደፊር እዩ ብርጌድና ሓመዱ ኣብ ኢትዮጵያ ዘሎ ኣብ ኤውሮጳ ኣሜሪካን ዘሎ ግሎባል ዘሎ ሓደ ሽም ሒዙሎ ኣብ ኣምብሬላ ብርጌድና ሓመዱ ኣብ ኢትዮጵያ ዘሎ ስርዓት ደፊር ብዘይገን ኣብ ኤርትራ ዘሎ ስርዓት ንሪኦ ኣለና ኣና ቴሪቶሪያል ሕጊ የለና ብኤርትራ of course that's why ብዙሕ ሰብ ተሰዲዱ ዘሎ እዚ ካብቲ ሓቂ እዩ undeniable truth undeniable 30 ዓመት ተፅንዩ ሓደ ስርዓት ብዘይገደስ you cannot sugarcoat it exactly መልካም ዝኾነ ስርዓት ኣብ ኤርትራ ኣለካ ኣብዚ ግን ኣብ ልዕላውነት ደፊሩ ንኤርትራ ምስኡ ክትደናገፅ ወይ ድማ ብዘይገድስ ምስ መንሆን ገጢምና ኢልካ ክትዛረብ ከለካ ሽም ናይቲ ብርጌድና ሓመዱ ቀንዳማ ኣይተበላሽን ኣለካ ንምንታይ ድሕሪ ፍትሒ ንኤርትራ ኢልካ ንኤርትራ ክዕምፅ ደልየ ስርዓት ብዘይገድስ ኤርትራውያን እዮም ኤርትራ ዘመሓድርዋ ዘለዉ ፈቲኻ ፀሊኻ መሓደሮም ኤርትራውያን እዮም ተቃሊሶም ኣምፅኦም ካ ናፃነት ገሊኦም ተሰዊዮም ገሊኦም ካ ትሕቲ መሬት ኣለዉ ስቲል ኣብ እስሪ ቤት ግን ፈቲኻ ፀሊኻ ሳተይሞ ልዕላውነት ኤርትራ ክደፍር ኢሉ ስርዓት ኢትዮጵያ ስጋብ ሕጂ ዓዊሉ ዝዛረብ ዘሎ ኦልሬዲ ደፊርዋ እዩ ምስኡ ይህሜ ትብል ኣለኻ ሪያሊቲ እንድሕር ቸገርካዮ ኣብ ብዙሓት እውን ኣብ ግዜ ኢህደግ ከለዉ ወያነ ብዙሓት ተቃውምቲ ብርጣዓጠቑን ነይሮም ኣብ ትግራይ if you remember I do one of them ነይራነ መርሓባ ኣብኣ ከምቲ ዝመረፅ ዝኸዝበልካ ነርካ ኢኻ ኣይተጠቀመሉን ስርዓት ኣብቲ ቦታ ነበረ ተጠቂሙሉ ንምፍላይ I think ካብቲ ዝረኣኹም ብዙሓት ኣላብዚ እውን ኣለዉ they won't be used ኣብቲ ሰዓት እውን ከምኡ ዓይነት እውን ከምዚ ናይ ኣብዲ ዛረቡ ዘሎ ኣይኮነን ነይሩ ባሕሪ ክውንኔ ዝብል ዘረባታት ኣይነበርና ብስርዓት ናይ ኢህደግ ማለት እዩ ኣብ ሰዓት እዚ ከምዚ ከሎ ንስኻ ከም ናይ ግሎባል ብርጌድና ሓመዱ እንታይ ይስማዓካ ምስኦም ኮፍ ኢሉ ሽም ሓደ ዓይነት ዝሓዙ እሞኻ ወንነት ናይ ኤርትራ ልዕላውነት ክደፍሩ ብኸመይ ስኻ ትሪኦ በርከስ ብዙሓት ኣለዉ ኤርትራውያን ብርጌድና ሓመዱ ሙቭመንት እዩ መሰል ኣለዎም ክቃለሱ ምዚ ዓይነት ክደፍር ዝበለ ንድሕር ሓደ ኮይኖም ግንባር ኮይኖም ንዓሰብ ክኸዱ ኮይኖም ሲ ናይ ሕቶ ምልክት ናይ ኣትውዶ ምክንያትኩም ዕላማ ይእቱባ ከይተሰከፍና ንከላኸለሉ ንብርጌድና ሓመዱ ኣብ ዛዕባ እዚ ምክንያቱ ዛዕባ እዚ ፖለቲካ እዩ ፖለቲካ ከዓ ኣባና በፂሓ ኣብ ኤርትራውያን በፂሓ ትርጉማት ክቅይራ ይትኽእል እያ ሳይነሳዊ ትርጉማት ክቅይራ ይትኽእል እያ ውፅኢታዊ ክቅይራ ይክእል ኣብ ዓለም ከዓ ኢና ንነብር ምስ ዓለም እንድሕር ደኣ ተሳኒና ዘይከየድና በይና ክንዕውቶ ንኽእል ነገር የለን ኢንፋክት ሓቲ ስርዓት ፅፍርና ገለ ዝብለሉ ካብ ዓለም ወፂኢ ከም ዝነብር እሱ ከም ባህላ ንርእሶም ርኮሳ ብዙሕ ነገር ክትገልፆ ትኽእል ኢኻ ተደጋጋሚ ብፅፍርና ትብል ትረኾንካ ግን ፅፍርካ ትወዲኡ ካብ ዕዮኻ ትበኩር ኣብ ቃንዛ ንገለን ትውዕል ማለት እዩ which is ሃገርና ኣብ ቃንዛ እያ ዘላ ስለዚ እዚ እቲ ኣብዚ ክሪቲካል ዝኾነ ወሳኒ መድረኽ ክንንፅሮ ዝግባአና ዝኾነ ኤርትራዊ ብሸነኽ ክደፍ ይሃሉ ብሸነኽ ደለይ ፍትሒ ይሃሉ ኣብ መንጎ ዝበሃሉን ኣሎ ብዙሕ ዘይርዳእና ቋንቋ ንፅርነት ዘይብሉ ዋላ እውን ንሱ ይኹን ክንፅረሉ ዘለዎ እዩ ምክንያቱ ናሽናል ኣጀንዳ እዩ ኣብ ናሽናል ኣጀንዳ ከዓ ከም ዝበልካዮ ነቲ መላኺ ስርዓት ውልቀ ምልክኡ ቶታሊታርያን ድላይና ንበሎ እዩ ንቕይሮ ሓቂ ኣይኮነን ኢንፋክት ነቲ ስርዓት ክንቅይርና ንቃለስ ዘለና ኣብ ከም ህዝቢ ከም ሕብረተሰብ ግን ናሽናል ኢሹ ክህልውና ክእሉ እዮም ሓደ ካብኡ ኣጋጢሙና ኣሎ ነዚኣ ክምለሰ ግንባር ግን ኢልካ ኣለኻ ኣቐድም ኣቢልካ ግንባር ሲ ግንባር ክንብል ከለና ንምዃኑ እንታይ ማለት እዩ ግንባር እዚኣ ብዙሕ ሰብ እዩ ዝተሓወሰ ዘሎ ግንባር ክበሃል ከሎ ካብ ሓደ ንላዕሊ ካብ ክልተ ወይ ድማ ንልዕሊ እዩ ፖለቲካዊ ውዳቤታት ስትራቴጂካዊ ክኾን ይኽእል ስልታዊ ክኾን ይኽእል ስሙር ግንባር ክኾን ይኽእል ዝተፈላለየ መልክዓት ክህልዎ ይኽእል እቲ ልፍንቲ ተሓባቢሩ እንድፈጥሮ ልፍንቲ እዩ ግንባር ሕጂ ንስኻ ሓደ ትካል ህልወካ ፖለቲካዊ ትካል ትኻል ይህልዎ ነቲ ኣንፃርቲ ናይ ሓባር ፀላኢ ክትቃለስ ከለካ ትፈላለዩ እንድሕር ደኣ ዝበዝሕ ዘመሳስለካ ኣሎ ኮይኑ ስትራቴጂካዊ ግንባር ትምስረት እዚ ማለት ብቐጥታ ነቲ መሰናኽሊ ኮይኑካ ዘሎ ስርዓት ንምእላይ ድሕሪኡ እውን ንዑ ምስ ኣለኻ ልክዕ እቲ ግንባርካ ቀፂሉ ኣብ መሰጋገሪ መንግስቲ ተራ ይፃወት ድሕሪኡ እውን ናብ ሰልፊ ተቐይርካ ድዩ ወይ እውን ከም ዘለኻዮ ግንባር ኮንካ ከም ሓደ ኢንቲቲ
ኣብቲ ናይ ፖለቲካዊ ሰልፍታት ምውድዳር ኣቲኻ ዲሞክራሲያዊ መንግስቲ ኣብ ምስራቱን ሓደ ኣካል ትኮን ትኽእልኻ እዚ ስትራቴጂካዊ ኪንዮ ምእላይ ስርዓት ህግደፍ ዝኸዱ ዕማማት ኣለውኻ ማለት ስልታዊ ምስ ዝኸውን ዝተፈላለዩ ትካላት ኣለኻ ዘራኽበካ ኣዝዩ ውሕድ ኮይኑ ንኣብነት ንኩልካ ዕላማታትካ ከይትገብር ስርዓት ህግደፍ እንድሕር ፀገም ኮይኑ እንታይ ካ ትገብሮ ነዚ ስርዓት እዚ ንምእላይ ኣብተን ሚኒማም ንብለን እተን ዝነኣሳ ዝወሓደ ዝረኽብካ ኣብአንቲ ትሰማማዕ ኣብአንቲ ሰማሚዕካ ስልታዊ ግንባር ትምስርት ብካልእ ኣዘራርባ ስርዓት ህግደፍ ካብ ጨቋኒ ኣገዛዝኡ ካብ መሬት ኤርትራ ክሳብ ዝእለ ትቃለስ ኣለካ ማለት እዩ ሓቢርካ ትቃለስ ድሕሪኡ እቲ ግንባርካ ዲዞልቭ ይልኸው ምክንያቱ በብናትካ ፖለቲካል አይዲዮሎጂ ናብ ሰልፍታት ትቀይርካ ገሊኡ እውን ኣብኡ ዘይበፅሕ ኮን ክእል ይሆን እዚኣ ፀገም ኣለያ ኣለኹ ሕጂ እቶም ፖለቲካ ዝግደሱ ደቂ ሃገር እሳቶም ይዕይዎ ኣነ ከዓ ኣብ ካልእ ናተይ ዝምባለ ወይ ዘድምዓሉ ኣካል ዕዮ ክነጥፍ ኢሉን ክምለስ ክእል እዩ ሕጂ ግንባር እዚ እዩ እቲ ድሕረ ባይትኡ መግለፂኡ ከመይ ይሰርሕ ሸሞንተ ሰባት ስተትመንት ፅሒፍ ኣቢሎም ግንባር ኢና ኢሎም እዮም ገሊፆም ዞም ኣሕዋትና ብጣዕሚ ዘሕዝን እንታይ ዓይነት ግንባር እንተኢልካዮ መልሲ የለን ናይ ፖለቲካዊ ውዳቤታት ወይ ድማ ናይ ፖለቲካዊ ምንቅስቃሳትን ፖለቲካዊ ሰልፍታትን ወይ ሲቪክ ማሕበራትን ሕብረት እዩ እዚ መልሲ የለን ምክንያቱ ኩላቶም ሓደ ዓይነት ኣመለኻኽታ ዘለዎም ሰባት እዮም ሕጂ ኣብዚ ንባዕሉ እቲ ናይ ዴፊኒሽን ናይ ግንባር ይበኩር ኣሎ ማለት እዩ ኣብታ ግንባር ሕጂ ክርዳእና ከለና ዓይ ብረታዊ ኣብዚ ሕጂ ብረታዊ ናናይ ናተይ ርድኢት ኣብ ቃልሲ ኤርትራ ተሪእያ ህዝባዊ ግንባር ሓይሊ ኤርትራ ፖለቲካዊ ተራድዩ ምስ ካልኦት ጀብሃ ኣብኡ ዝነበራ ኣይኮነን ገይሩ ግንባር ምግባር ንፀላኢ ገጥሞ ነይሩ እዚታ ፕራክቲካሊ ኣብ ባይታ ትግበር ማለት እያ ንሳብ ብይን መፅያ ምስለካ ግንባር ፖለቲካዊ ሓሳባት ገይሩ ክቃለስ ይኽእል እዩ ብረት ኣልዒሉ ክቃለስ ይኽእል እዩ ንኣብነት ህዝባዊ ግንባር ሓርነት ኤርትራ ዝብል ኣሎ ከምዛ ዝበልካ እሱ ኮ ውፅኢት ናይ ዝተፈላለዩ ሓይልታት እኮ እዩ ቀዳማይ ሓይል ህዝባዊ ሓይልታት ቀዳማይ ወገን ካልኣይ ወገን ዳሕራይ እውን ሳልሳይ ወገን እዚኦም ሰለስቲኦም ሓቢሮም እዮም ህዝባዊ ግንባር ሓርነት ኤርትራ ኣብኡ ምስ ከዱ ተረዲእካ ገታ ግንባር ሕጂ ህዝባዊ ግንባር ክትቀመላ ከሎ ኦፍኮርስ ታሪክ ገልፆ ክእል ይባዕሉ ግን ሓፈሻዊ ኣብቲ ሰዓት ዘሎ ሕጂ ናይ ኣብ ኢትዮጵያ ዘለው ዝንቀሳቀሱ ዘለው ስጋብ በይና ኣለውና ክንዲ ዝብል ኢሎም እቲ ድሕሪ ባይታ ዝዛረቡ ድሕሪኡ ዝዛረብዎ ግንባር ኢልካ ናይ ብረታዊ ምንቅስቃሳት ምስ ኢትዮጵያ ኮንካ ብብረት ብምምፃእ ማለት እዩ ፖለቲካዊ ግንባር ክትገብር ትኽእል ከም ትገልፆ ፀናሕካ ሴናይ ናይ ብርጌድና ሓሙድ እዮም ዘለዉ ምሽ ካልእ ውድባት ዘለዋ እየን ግንባር ክበሃላ ትኽእላ ኣነ ካብቲ ዝተረዳእኒ ንዓይ ጌጋውን ክኾን ይኽእል ካብቲ ብድሕሪኡ ዝዛረብዎ ዝነበሩ ፅባሕ ክንመፃካ ኢና ዝብልዎን ህዝቢ እዮም ነይሮም እሞ ከም ዝገልፀልካዮ ኣብ ብሓፈሽኡ ኣብ በዓል ብዙሕ ርኢኻዮ እዚ ኩሉ እዩ ናበይ ከደልካ እቲ ታይምከ ዋላ ብክስታይ እንደተረዳእያ ስኻ ዋላ ብረት እንደበሎ ብረት በላ ሞ እንታይ ኣብ ኢትዮጵያ ዘለኻሲ ነርኩም እዮም ቅረብ ኣብ ናይ ሓደግ ምሽ እቲ ታይሚንግ ከ ውድ ቢ ራይት ዶ ኣብ ሰዓት እዚ ነታ ንምንታይ ፈለልካ ፈቲና መስለካ ግንባር ንብሎሲ ግድን ጎነፅ ዘለዓለ ፖለቲካዊ ግንባራት እውን ኣለዉ ኣብ መወዳእታስ ተኣኪብካ ሓይሊ ደሪብካ ወይ ደሪዕካ ኢምፓክት ወይ ፅልዋ ምግባር ግብርነት ስርዓት ናይ ሓባር ስራሕ ምፍጣር እዩ እቲ ብጎነፃዊ ጥራሕ ኮስ ብፖለቲካዊ ካሳ ሓጂ ክትፅንሕ ብፖለቲካውን ኣሎ እየ ዘለኹ ኣብዚ ናትና ንምፃእ ከም ዝበልካዮ ኣብዚ ናትና ዝበሃል ዘሎ እዚ ኢትዮጵያ ምምራፅ ማለት ብካልእ ኣዘራርባ ዝነውሐ ናይ ዶባት ርክባት ምስ ኤርትራ ኣሎ ብቐጥታ እቲ ኣብ ኤርትራ ዘሎ ስርዓት ህግደፍ ናይ ኢትዮጵያ ረብሓታት ዝጓነፅ ነገራት ብዙሕ እዩ ዝገብር እንዲና ያብል ስድላይ ሰብ ክገብሮ ክእል ግን ኣብ ኢትዮጵያ ውሽጣዊ ጉዳይ ኢዱ ክእቱ ብዙሕ ግዜ ፍትን ነይሩን ኣሎ እንተላይ ካብ መግለፂታቱ ሕጂ ከማን ሓይሻ ኣብዚ ሕጂ እዋን ዘሎ ፕረስ ሪሊዝ ንብሎ ነቲ ናይ ኢትዮጵያ መንግስቲ ዘውፅኦ ዘሎ ናይ ልዕላውነት ምድፋር ምልክታት ንዕኡ መልሰ ገብሪ እዩ ክትብሎ ትኽእል ኣቐዲሙ ግን መሊኡ ተግባራት ነይሩ ሕጂ ኢትዮጵያ ንመርፆ ነቲ ዘይተርፍ ናይ ጎነፅ ረፅሚ ዝሓሸ ቦታ ስለ ዝኾነ ጂኦግራፊያዊ ብልጫ ኣለዎ እንደገና ካልእ ካሎ ድርኺት ኩሉ ሰዓት ንኢትዮጵያ ንሱዳን ቁልሕልሕ ዘበለና ኔቸር ናይቲ ስርዓት ህግደፍ እሱ ከዓ ስርዓት ህግደፍ ናይ ስነ መጎት ሓይሊ
ናይ ስነ መንጎት ሓይል እንተኮይኑ ብጀካ ብጎነጽ ብኻልእ ከተድምዓሉ ኣዝዩ ከቢድን ዝተሓላለኸን እዩ ዝኸውን ኣይተድምዓሉ ማለት ኣይኮነን ብኩሉ ከተድምዓሉ ድሕሪ ዓለምና ንባዕሉ እናማዕበለ መፅኡ ኣቀድም ኣቢሉ ክልተ ኣገባብ ቃልሲ እዮም ነይሩ እቲ ሓደ ሰላማዊ ኣገባብ ይበሃል እቲ ሓደ ከዓ ጎነፃዊ ኣገባብ ድሒሩ ግን ሳይንቲስት ኣፅኒዖም ሪኦም ናይ ፖለቲካ ሳይንቲስት ማለት እዩ ኩሉ መዳያዊ ቃልሲ ዝበሃል መፅኡ by all means necessary ዝብልዎ እቲ ጎነፃውን እቲ ሰላማዊ ኣገባብን ሓዊስካ ክትጥቀም ከለኻ ማለት እዩ ሕጂ ነቲ ምኽንያት ጭቆና ዝኾነ ፖለቲካዊ ስርዓት ኣብ ዝኾነ ዓለም ብዝረኸብካዮ ዕድል እዚኣን ከይበልካ ከይተገደብካ ክትገጥሞ ከለኻ እዩ ሕጂ ኣብዚ ናትና ዝበልካዮ ግን እቲ ዝብልዎ ግንባር ፈጢርና ሰባት ኣወሃሂድና ነቲ ስርዓት ክንኣልዮ ኢና እዩ ከም ንፅርትያ ከም ኣተሓሳስባ ዝበሃል እዩ ዝገበርናዮ እዩ ዝግበር እዩ ኣብ ኩሉ ዓለም ዝሰርሕ እዩ ሕጂ ኣብዚ እዋን እዚ ብዘይ ንጹር ግዜ ኣካይዳ ብዘይ ንጹር ስምምዓት ብዘይ ንጹር ምርዳ ይግበር ድዩ እምበርከ ከምቲ ዓንተ ዝበልኩ ፈጢርካ ዘለኻስ ግንባር ድዩ ወይስ ሓደ ፖለቲካዊ ጉጅለ እዩ በቃ ውድቡን ዘይኣኸበ ማለት እዩ ፖለቲካዊ ጉጅለ ዘለኹ ዝተፈላለየ ተመሳሳሊ ረኣያ ዘለካ ትእከብ ሕጊ ትገብርን ቅርፂ ይብልካን ናብ ወንበር ይብልካን እንደፍ ይብልካን ተበግሶ ዘለዓልካ ፖለቲካል ኢንቲቲ ዝኸውን ማለት እዩ ክትምዕብል እውን ትኽእልካ ናብቲ ካልእ ቅድሚ ምዕባልካ ግን ዓብዪ ሕቶ ተልዕል ኣለካ እዚ ከቢድ እዩ ካልእ ንሕና ኣብ ኢትዮጵያ ሓንቲ ቤት ጠቕስካ ኣሎ ናይ ልዕላውነት ሕቶ ካልእ ዝገብሮ ወል ዝተፈላለዩ ኤርትራውያን ሕጂ ሪኣክት ይገብርሉ ቀስ እናበሉ ኣገዳሲ ኢትዮጵያ ንልዕላውነት ኤርትራ ዝግህዝ ዝተልዕሎ ዝኾነ ዓይነት ሕቶታት ካብ ቀዳማይ ሚኒስተር ይምፃእ ካብ ጀነራል ይምፃእ ካብ ሓደ ተራ ሰብ ይምፃእ ቅቡል ኣይኮነን እዚኣ ክትምፅር ዘለዋ ኤርትራውያን ስለ ዝኾንና ጥራይ ኣይኮነን ቅቡል ኣይኮነን ዘለና ዋላ ደቂ ካልእ ዓዲ ንኹን ግደፎ መናትና ጉዳይ ግዳ ንሓደ ልዕላዊ ሃገርን ህዝብን ብዘይ ሕጋዊ መንገዲ ብዘይ ናቱ ድልየትን ዊንታን ናትካ ትብሎ ናተይ እዩ መልከተኒ እዩ ክትብሎ ከለኻ ኣንፃር ዓለም ለኻዊ ስምምዓት እዩ ኣብ ዓለም ከዓ ኢና ንነብር ኣብዘን 195 ሃገራት 193 ሙሉኣት ኣባላት ናይ ውድብ ሕብረት ሃገራት እዮም ብዝተፈላለየ ኮንቨንሽን ዝፀደቐ ቻርተር ኣሎ እተን ክልተ ፍልስጤምን ቫቲካንን ተዓዘብቲ ስለ ዝኾነ እዩ እዚ ብምሉኡ ዓለም ሓቢሩ እዩ ዝኸይድ ቀዳማይ ኩነት ዓለም ዝፈጠሮ ሽግር ንፈልጥ እዩ ድሕሪኡ ኣብ ዓለም ዝነበሩ ዝሓሹ ምዕባለ ዝነበሩ መንግስታት ነቲ ኩናት ንምፍጣር ሕብረት ገብሩ ፈቲኖም ኣይከኣሉን ፈሺሉ ሊግ ኦፍ ኔሽንስ ዝበሃል ነይሩ ካልኣይ ኩነት ዓለም ስዒቡ ድሕሪኡ እንታይ እዮም ኢሎም እቶም ዝሓሹ መንግስታት ድሕሪ ሕጂ ሂማንካይንድ ከምዚ ዓይነት ካታስትሮፊ ከጋጥሞ ይብሉ ስለዚ እዚ ደው ክብል ኣለዎ እዚ ውድብ ሕብረት ሃገራት ንብሎ ዘለና በዚ ይመፅእ እኹል ድዩ ከምቲ ቻርተሩ ሰርሕ ድዩ ከመይ ገይሩ ምክንያቱ ናይ ወዲሰብ ንቕሓትን ንሕጊ ዘለዎ ተማእዛዝነትን ወሳኒ ብፍላይ እታ ንቕሓት ንብላ ግን ከዓ ክሳብ ሕጂ ዝሓሸ ፅላል ኮይኑ ዘሎ እዚ ክንደይ ከይዛት እዮም ናይ ኣብ መንጎ ሃገራት ዝግበር ከይዛት ናብ ኩናት ክምዕብሉ ዝግብኦም ኣብ ውድብ ሕብረት ሃገራት ከይዶም ኣብ ባይቶ ፀጥታ ዲማ ግን ተዳንዮም ኣብ ICJ ዲ ተዳንዮም ዝፍትሑ ዘለዉ ናይ ገሊኡ ናይ ባሕሪ ገሊኡ ናይ መሬት ካልእን ማለት ሕጂ ዓለም ለኻዊ ስርዓት ኣገዳሲ እዩ ሕጂ ንሕና ከም ኤርትራውያን ከም ተቃለሰ ጥራይ ዘይኮንና ወይ ከም ኤርትራውያን ዜጋታት ጥራይ ዘይኮንና ከም ኣካል ናይዚ ሕብረተሰብ ዓለም ሓደ ልዕላዊ ህዝቢ ሓደ ልዕላዊ ሃገር ኣብ ውድብ ሕብረት ሃገራት ኣባል ዝኾነ ኣፍልጦ ዝረኸበ ክገሃስ ከሎ መሰሉ ትረትን ክኸውን ከሎ ደው ኢና ክንብል ዘለና እዚ ሕቶ ፍትሒ እዩ ኤርትራዊ እንትኾንካ ከዓ ምጉድፍ ዋው ካና ሕጂ ፍትሒ እንዳልካሲ ንፍትሕኻ ድገስስ እናረኣኻ ምስኡ እንድሕር ርክብ ትግብር ኣለኻ እቲ ቀንዲ ዕላማ ናይቲ ናትካ ትንቀሳቀሱ ዘለኻ ማዕበልከ ሕጂ ናብኣይና ንዘለና ንስያታ ዝዓብየት ጉዳይ ሕጂ ንሕና እንታይ ንገብር ወላ ሕና እኮ ሕጂ ኣብዚ እዋን እዚ ኣብ ኢትዮጵያ ኣባላት ኣለውና ተወዲቦም ዝንቀሳቀሱ ዝሰርሑ ድሕነት ኤርትራውያን ዜጋታት ግፋ ናብ ኤርትራ ምምላስን ኣሎ ዝሙሉእ ኮንሰርን ዝገብሮም ምክንያቱ ናብ ኤርትራ ተመሊሶም እንታይ ከም ዝገጥሞም ስለ ዝፈልጡ ካብ ኤርትራ ስለ ዝመፁ ለይትን ቀትርን ዝፅዕሩ ኣለዉ ንሕና እውን ርክባት ኣለና ምስኣቱ ምስ መንግስቲ ኢትዮጵያ እውን ብዝተፈላለየ መንገዲ
بعتهم من تلاي ركبات لنا حتى أنا نصري كل ساعة عاولنا نقوله ميديا ونحجين له زلنا بزخون أوان أب إيترا بوليتيكاوي لوتي نايم ممسع صراح ناتنا نا إيتراوي يعني نزخ تحجزوا تخوليو مخنياتو أبز خبابي سلام كسفنا لهم عبالة قصة التخين إذا نمقبار جن نحنا نقول إيه ناس لذي نحنا ندولي نقرات هالو لو مين نتحجز تخيننا لنا تاريخ أوقات أمي سبحانه هو كابزو وسينا حجز تخون كون خلينا على ما ملأت نبر لذي تتبروز اللهم لو نت حزبي اعتراض بهس على ما وحدي أب وقع دقر تو تحس السوق دفومو نردد نحن ناس قداي ناس بزح كده زلوا صقب حجاب من قخت زلوا زي حجي زي جن نحن نقرب يتبلك مستونا يو أبي إثيوبيا زلوا مسنتنا شنخ زلوا تم جلوبال زعمنا تم حقان شنخ زي منقص إثيوبيا بزينا كوميونيكيت نقبر انتينا ندرس سماي كي فرسكا كم هبي على أفكار نار أخا خير قصات حدا يطلع سقات نتولو أبت سقات زلوا بوتا خونكا مسي تنك سقات كوين زلوا مزررة كعلي جبت منقص إثيوبيا مزررة كعلي تزارب أمراض تكون كم تقل لحد الرجاليسو منقص إثيوبيا ناب بيتشتن كويناتن نا علماء كونين خمس زخل قداين لحد أخذ خوينو بزح يتخسر تحرر أن إحنا تقداينا خن على نخلينا لنا تدقق مزرعة تأميننا يو تخمتات غير غير بزي علنا إنا ويز بزلوا بزي منفسينا نسرح بتوم حوادنا وزلوجن النزي حتى زي أيت العلو منقسي إثيوبيا ولا زخونة ولا تزولنا شيطان which is أكل لي يقول له منفسرة وما عم غزلوا نسي اليوم بقى كناتو إنا ندلي أنت حس قطعته هو عبزينا نفعل أبو تمارا لكم الله هجي دين زي فاندمنتال مسارتاوي هجي عم مسارتاوي نحر تفعل عليه لهم أتي موفمنت ولا ما تي معبر ولا منقصاص ولا أب حدا قال أب ساعات ما رايت اور رونج حجي كنت أخذ نفس لك نعاتهم كو كساب زقرب أوان فتينا هنا استقال مثلا نزل دوزلنا في اللي زي قول حس لازم نبره كن نعمة تكلف اللي أي رخبنا دار أنا يمسينا كل تندل يوصل بتخلوت يدخل أجابات متكلات نقول ده حدا يسألني حجي قل أبزي مسرت أروح وحنا تفعل لنا نفسنا نحنا نعاتهم كما أكل برجر نحمد عين ريو منا خفينا ناجز سم تكاليو منا نزل حدا يتراو تكاليو أبناتهم سم برجر نحمد فيهم هالو عين قبلون سمع تقبلون عين قبلون جن كنا حلوكم كائن خالد سبحانه أوتوريتي بالنا تجسسون أوتوريتي بالكات صبوتي كان إنا نكاسس ندل مسجدة بينا عم نكاسس ندل سجلات ندلنا مرحبا أبا ريتا قربا وان تايل كانيركا أنا تخينا تسجل معنا خبر لكم يلكا يلز كانيركا أنا مسمع أخوا أمين صبوا يتدربا نسنا دربا اختزاربو نحرسب مريض سكا صح على بايتو تمريض سكا أبوهم برناي جلوبال محمد يلوم كمز مبلي خانتايو لسلام تفطرين كارخنا بحق إخا كتور دلهم كمز تقاتيمو نايبل بي أجرمكا كما جمريو اللبن سعرن نحضر بقول بحال حرسبنا في الكوسا بزحنتو كملو تمالتي مسلكا كاب كلتا شحنت شعتن كساب حجي كي قارص ولا حنت عمت ولا حنت معد هي قارص كاب قالسلو حجي فولتي دغمتاتنا فولتي بلجاتاتنا ثم ما فتح زلنا بزياده نايتي اب ناي سرعه تقدر شي نخزلو تاي سلمنتاي زرد عن نغرات አሉ ማልባት ኩሉ ዘይ ክፈልጦ خلخو ነይረየ ስለዚ ይፈልጥ እጅ ኣብዚ መስርሕ ዝኽትሪኦ ከለኻ ኩሉ ሰዕ እንቅፋት ከጋጥሙና ከለው ስለምንታይ እዮም እናበልኩ ዝመጽ ካብ መጀመርያውን ናብዚ መስርሕ እዚ ናብቲ ግሎባል ናብ መሪሕነት ዘምጻእኑን ሓደ ነገር ነይሩ አንተ ቤት ዝበልኩ ዋሕድ يوحد يبزح تمكرل زجي دينا ديتو قبل يعني على 15 عام تمكر اذا تمكرو زي مخامن اسي اقطم خوي زياده مستمن سيات كومونيكيت قبل خالي وزح غزيت عن كيف حجي اذا كله زخدنايو اب سمعت زياده ان توضحنا نتي مرداتان تكالونت زلنا تقداسنتنا وحاده سلازمصيو كاب زبل حجي بمعبل كوينس توسنوان بزح ነገር አናግየ ክሳጋገራሉ ከሳጋገር ተቆይን አነን አይዝ መስሉን ገለ ኢንፑት ከነምጻለና ሐሳባት ጂ ተአከብልና
أوقاتنا بمسرح كأنا أبو مسينا حجتي زبلو زنور كنت أيو تكال نتري فطيرنا نتي هزباو منقصاص نقدميت زقصلو بالحات نتري مسينا إليلو أبغرت كأتيو غرت تاتو خاف حكبليو زبل مرداتا إنيو نزي أنا بالي مسي ولا حجي زبلكوا أبتي برجيرنا حمودو 17 هجراتين تأكيد بصراحة بوكلنا كابو بن سمير زخونه كامبين وشتي قلنا هاجرات وصينا لنا ولا جميره اجي حنت هاجر توص خلا طرني فايكون توص سب مسلو بمرحنت بابز حدي بدمص دي بزي دمصي ابزي اب ديمقراسي لنا راي بطعمي يزحزنك زنبعيو دمصي بالديمقراسياوي حقابا كتفلت خونكا دمصي زغبر اب كلي حبيركا تسامع خاي حق طراي حبيركا ابزي تسامع خالو حقي سلاز بزحكا بالديمقراسي تعويتي تبلنا اذا انت اخذت قبل زلها تعمص خازلها وانا انت ليترالي حقق اب حق ندح كلها حبيركا صحف كايلن اب تصحف كاي حقي ابو تمركيسكا دمص تغبر تخلها ماجوريتي وينز ماينوريتي رايت خاي مس حجي ابزون املخختا صقم الله حجي بزحات كوص خلو كاب جلوبال كل خلو قاليهم تصور بس حين فقط قاليهم نتحقوا صراحه عنا دغ ግን ካብ ዝተፈላለዩ መንገዲ ተጽዕኖ ተገይርሎም ወጹ ተሃገር ምስ ወጸት ከም ሃገር ፋንክሽን ትገብር አይትኸል ሃገራት ይወጽ ኣለዋ አይትበሉ ሃገራት ተፈርሳ እየን ዘለዋ ምክንያቱ ኣኪብዎን ዘሎ ተሓሳስባ እዩ ኣተሓሳስባ ናይቶም ኣቂሞምን ዘሎ ባእታታት ድሕር ኣባታተና ዘይራኸብ እንተልዩ እቲ ምድኻም ብመስርሕ ክትኒ ትነጽእ ስለዚ ንከላኸሎ ይዝነር እነዚ ንምክልኻል ዋላት ዘይተقربዎ ዘይምኹን ይኹን حدا أجابه بفترة نقلنا أنا هاجرات حبيرني خيلا أو وش أنا هاجرات معاد كم زبل كيو ورقة حدا سنكلي زي شجر الفترة تأكيدا نعون تحجزن ترى كويس حدا نقول تسقي كنيو أي كيدني الدفاع حكي بلا نزي مسرح زي كقصل تكال كودو ناي وكلنا حطوها تزل على النير نصرنا نيرنا سمع سين ولا كم أنت قايم كم بحدش تأمنوا له كلنا جوار إذا تكالي ناسي بتت وكلنا تقبلنا نزي مسرح زي زغطلو جينا إن هاجرنا حمل استغل حنت نقر رايت ولنا فحبوا له يتولنا استأكد حيت بلوني فعز لي خاتك أبكارسي قبل عليك أبو زح كامبين تخيل دس حدا جزء ولا عصرت عملت مسا قال السنة حيلي ناي جوجي حبريتا أنا بس قرابة أوان بتاعي سوشيال ميديا هو تمحير له صبوا جيرد فلت أكخلو خصي محير جوجي حبريتا بالعليخة كجاجة جمر ويك أدوبل قال يوم رحتنا بزي حكو قن تايس لمن تايو أو واحد كوشين ده هتكبر ذا اللي خاطره سحاق صعره تمني لا يستحر على قد هو تمني لا you believe that the truth مالتي بكا ولا نجزا رسخة كم تما يقبرك حاجة نسو مسرع أخو نحكي في اللايكة نايولك أي حكي جزي صح قبري جزي خبر سي مسرح يزي ساقا ما يقول له لازم نايولك أي حكي خبر بزوح نقار كابز بلاشو أوكي أنون قال له خليت ساقا من ترى أخوي قن كا تكال يغزل زي كم مفتحيو إلى إزور مير تزقر ما كحجين تايمت مثلك ولا زي أوفر غيرنا خلنا ستيل توم كابتوم هاجرات وصينا زبلو زي وصن وشتي توم جنبار زبلو حاتنا كامبين ناغبرو كابوصون عمسانا زبل شمون تشعت هاجرات يا خبون فلاي كم بلين عيننا نطمتو ناي إسرائيل منقسقاسات أب إسرائيل زيادات كله بزح واقعي تخفيل تعنت بيزبلنا على حدا جزء تي تلعلو حتو زقبان دحر زي ما حدير كا ميزان تحيزو كان ميزان كويس خلو حدا قاعد يوزح حجي أب إسرائيل استأثروا أب إسرائيل هيوتهم لحلفه أب إسرائيل سانكلو أزيهم بزحات جاب إسرائيل مجمرة خب برجين حمدو وصينا مسبلو أي تقاومنا يوم أوكي سخم توستولهم جن تسي وشت أو حدنتكم كيهسه دحار نحنا بمسرح جرام حلفنا يو كم تمسوس لنا في القرم حجون وصيهم بزيحكم حالتهم مسكينهم زي حدنتكم حلو إنايلنا
ኣብዚ ሕጂ እዋን መዓልታዊ ዝተፈሰኑ ሰባት ኣብ ላዕሊ ኣለዉ ብቐጥታ ምስቶም ኣብ ግንባር ዘሎ ኣሕዋትና ርክብ ዘሎም እናጎስጎሱ ምስ ግሎባል ዲኻ ምስ ግንባር እናብሉ ይሓትዎም ኣሎ ትሪኦ ኣለኻ እቲ ሰብ ክእክብ እዩ ክሳይ ዝገብር እምበር ኣበና ምዝጋታ ሓቶ ሕጂ ሚኒስትሪ ካታሪ ኸያዙ ሁሉ ብዙሓት ፍትሒ ኢሎም ተቃለሱ ወይም እቲ ወነፃት ክንቲ ዓንቶ ተንከፍናዮ ሰብ ደጥፈአ ኢኖ ዝኽታም ዝኾነ ቆልዓ ክህሊ ኣሎ ተመሊስካ ክትሪኦ ከለካ ሕጂ እቲ ልዕሊ ዕላማ ንፁር ዕላማ ሃለይካ ወይ ውዳበ ሃለይካ ንቕሓት ሃለይካ ክትብገስ ከለካ ድማ ሓሸ ነይሩ ካብዚ ኩሉ እታ ኩሉ ግዜ ሓታታ ነይራ ጥርኑፍ ንቕሓት ፖለቲካዊ ንቕሓት ቀሲምካ ክትብገስ ከለካ ሕጂ ካብኡ ኤግዛምፕል ክበካ ይኣክል ፖለቲካዊ ንቕሓት ነይሩ እየ ድብል ኣነ ካብ ዝረኣኽዎ ከታተሎም ነርፍቲ ይኣክል ግዜ ዝነበሩ ያ መጀመርያ ሜቢ ኩሉ ተኣኪቡ ድሕራይ ግን እናነፀረ ኸይዱ ሜቢ ድሕራይ ግዜን ኣብ ተፈላለየ ፖለቲካዊ ኣረኣያ እውን ተፈላለዩ ማለት እዩ ሕጂ ዜርካ እዞም ኩሎም ደጥፉ ሂወቶም ዋላ ዝሰንኩሉ ኣሕዋት ኣለዉ እዚ ምእንቲ መሰል ኢሎም ኣብታ ሰዓት ድረኣይ ዋሳ ለውጢ ገብር ኣለኹ ኢለ በተሓሳስቦም ፕሮባብሊ ዴድ ዜርካ ግን ሕጂ ኣብ ዝበፂሓቶ ዘለናይ ብርጌድ ሓመዱ ፍኑ ምዃን ዶ ይበልፀካ ዋላ ተጠርኒፉ ዕላማ ሃልይዎ ንፁር ኣካይዳ ሃልይዎ ክኸይድ ኢልካ ትሓስብ ንምንታይ ንዓይ ኩሉ ግዜ ሓታ እንታያ ፍኑ ንድሕር ኮይኑ ሓደ ፖለቲካዊ ንቕሓት ከተሳሓት ፅቡቅ ሕማቕ እዩ ካልኣይቲ ምን ኣሎ ምሳኻ ኣይትፈልጦን እያ ከምዚ ከተማታት ትብሎ ዘለካ ሕጂ ገሊአን ወፃ ገሊአን ኣይወፃት እንዳ ዘለካ ውድንች ቤረር ወይ ድማ ዝበለፀ ይኮን ስማዕካን ኣብ ሓደ ፖለቲካዊ ውድብ ተጠርኒፉ ክጓዓዝ ዘሎ ዝበለፀ ኩሉ ሳዕ ዝፀፈፈ ንብሎ ብመንፅር ውደባ እዩ ዝግለፅ ስለዚ እቲ ዝሓሸ ቅርጦ ውደባ ክህሉ ዝበለፀ እዩ ናብኡ ክምለስ እዩ ግን ብርጌድ ሓመዱ ዕላማ ይብሉን ክብላ ይኽእል ብዕላማ እዩ ተበጊሱ እቲ ዕላምኡ ከዓ ነቲ ስግረ ደባና ንፁርነት ብመንፅር ናይ ሕብረተሰብና መረዳእታ ጌርና ንረኣዮ ዝብል ናይ ኣንትበይ ኩሉ ሳዕ ይትረሳዕ እዩ ምክንያቱ ኣብ መንጎ ብዙሕ ዳይለማ ዘሎ ኩነት ኮንካ ንፁርነት ትፈጠር ከቢድ እዩ እከኣል እዩ ኣይከኣልን ኣይኮንኩን ዘለኹ ግን ከቢድ እዩ ሕጂ እቲ ንፁርነት ከምዚ ዝድለ ኣይኮነን ሓደ ግዜ ንስለ ፖለቲካዊ ሃይልኪ እንድሕር ዳእቶም ሓቅታት እናኸወልናዮም ከይድና ከዓ ተመሊሶም እንደገና ዝኾን ድልድል ኮይኖም ይምፅኡና ዘይተሓቆም ሕጂ ኣብኡ ሕዘካ ኣለኹ ግን ነቲ ስግሮ ደባዊ ጭቆና ደው ከበድ ነቲ ናይ ፅልዳሳት ክቋወም እዩ ከይዱ ሳፅቡቅ ጌርካ መሊስካ ያ ንምንታይ ተፈለና ንገበራ እታ ዕላማ ማዕባሊ እዩ ኣብ ሓደ ነገር ተበግስ እሞ ንዓ ምስ በፅሓካ ቀልጢፍካ ፕራግማቲክ ብሎ ክሰግር ኣለካ ናብ ካልእ እንተደይ ኮይኑ ኣብ ኣጥራይ እንድሕር ዳ ኣሳይ ኮንካ ተደሪትካ ናብ ክራይሲስ ኢኻ ትኣቱ ገይሩ ዶ ትብሎ ሕጂ ብርጌድ ሓመዱ ኢቮልቭ ገይሩ ዶ ትብሎ ኢቮልቭ ገብር ንከራኸር ኣለና ብእግርና ብጎት ረኺብና ኣይገበረ ስቲል ግን ቻንስ ኣሎ ሕጂ እውን እስነት ተስፋ ኣለካ ኣለኒ ኣነ ኩሉ ሰዓት ተስፋ ኣለኒ ግን ስለምንታይ ተስፋ ዝገብር መስለካ ሓደ ካብ ተስፋ ባዕለ እየ ኢለ ተዝኣምኒ ጊቭ ኣፕ ስለዘይገበርኩ ኣነ ብዙሓት ከማይኩም ዘለዎ ከዓ ፈል እስቲ ተስፋ ኣሎ ግን ብመሰረቱ ኣመፃፅኣ ብርጌድ ሓመዱ እንተርኢናዮ ከምቲ ዝለዓልካዮ ደራይት ወይ ኣይኮነን زيرة سيتا لك تعلم نتير كله اللي خان نتاي تبوا لها propaganda campaign قبل ما تيوم أبو مستهاجر كي ترفسي عبد الجمع ينا أنا زلنا يا سلام بو تبغوسو نعانة علامات أخاف شنو الكاب أنا تصير كله يلا خا تثبت السريع التقن دقن كم تزخرو كم تجمعوا يكون أنا خاطر الله ما أيكونن حجي كم تزخرو يكونن كندت خمس بلنا تراجعامي كندت زخافل واجا نقدميت كأخون جي يكون شخصلو فقط زين اللس نقص أسكوين يخيزل مهنياتو تي بمنظر تخافل واجا تمرت نحيا لي زخي السوق هذا فترة خسالو جين شبوه هاجنا أنتو تحسي كأني هبقى جلسي ماس ميديا ولا ترانسبيرنسي نعيقر مني من كتو صار ميديا متخاخد حتى بزعبا برجرنا حملوسي أنا خم قادت إني أنا قادت إني أسرع عن خسريه حتى كازو لغراها أبقى لك لدر أخو سلم تاي كمان تحسس وادي اللي هو كاذب لدر متأكد مو تات تريوا إيرترا تتحاول جورناليزم فري بريس الوقت رواتهم أبدو لكم كبراكتس جورا
تتصورنا كله قريب له برجز الجزيرين يا ري معناته يخلك هذه اللي انا اي نو حفشا ولاتي ما انا ون اي لمدن حدا كابت عبيت بدوهات يو عدنا تسرعات بفلات سرعات زغبرو حنت نغركو بهاور زبهلل فلات كالكوليتد نعمتاز خليها تايز لك سرعات وي مسانا وي صلاينا مرحبا حجي بزي قلباتو بز تقامنا ون لا برغيد محمود تراي يرالو بفلاي ابغلو القسبات نايتي برغيد محمودو فويس كخونو زفتنو بزي زخونه مرجع يزلو كذا بعلو بحيلو بحيل خاندي خلص صقم دفتر زلو اكشلي حدا صبو قمصي خلي حدا حيت يعني رفق غادنا ادماير غبرونيو فري بريس الله رو حبرتسبنا زم يسنا نو واي انت بقى ملكسو انت لو تقامت يم زلو تري فري بريس تقام حدا غادتنا خوينا غادنا خسرن كوينو نتي قالسي مسو يكون كاينو قاعد انا نسي برغيد محاورات قالسي فتحي عمنا بير ترخم يرتراوي ግን ናይ ጋዜጠኛ ክሰርሕ ተኮይነ ግን ኣነ ስርዓት ወይ ድማ ነቲ ስርዓት ድግፍ ወይ ድማ ተኻልእ ክሓቶ ዝሓቶ ንዓኻ ሓተካ ዝኽእል ሕጂ እንታይ ድመልስለ ኢና ምክል እሱ ኢና ንፍትን ዘለና መርሓባ ብጣዕሚ እየ ለመስግነካ ነው ትብሎ ዘለካ ናይ መጨረሻ ዓብር ክበካ እየ ونها مجرشا كبلوز دلي سرعة تقدف حسوم طلع نهز بيتراي بجزء رسوس على التغييرين ناتو وجلا أو بوليسي كهرب حي نسرعة تقدف كتقالس نهز بيتراي تكحدي بالكن نسرعة تقدف كتودق بزعبة لون تياتران كسالنا تحبرت السبن بزعبة تاريخن جوجيا مالها خطا كتحس غلها جوجي أمالها خطا خاجن كم كنا أجركا حبرت السبن تقبلني لك كتسعر جوجي مخنياتو زخونة أكل رئيتو رأي زهبن بل درجة زبل كاي نتي رئيتين دري سميعهم سألاتيهم كتقالسو ناي بقعكم من زبلات حساسبات على الله حرسب وسك خلالو كل أبز حج أوان حقرنا مسكلاو من قد الله زخول عبل الحزب يترا ولا حجون عبل لونة يترا زمت زلو سقات منشو حدا نقري كاوش تعدي تي بوليتيكا سرعات زفطر صقامات كم حزب سي ኢትዮጵያ መጀመሪያ ጊዜ ኮነትን ኣብ ረጽም ተኣቱ ዘላ ህዝቢ እያ ብዙሕ ጊዜ ግን ኣብዚ ሕጂ እዋን ዝያዳ ኣብ ዝሰክፍ ደረጃ ኣሎ ምክንያቱ እቲ ኣብ ውሽጢ ዓዲ ዘሎ ፖለቲካዊ ስርዓት ነቲ መንፈስ ናይ ሃገራውነት ነቲ ወኒ ናይ ቃልሲ ነቲ ታሪክ ዝተፈላለዩ ኤጀንትስ ናስለ ንስዩ ከዳኸሙ ፀኒሑ ኣብዚ ቀረባ እዋን ተስፋ ርኢ ኣለኹ ብፍላይ ዝኩሉ ዓመታት ነቶም ደገፍቱ ወያነ እዩ ፀገም ናይ ኣሜሪካ ልኡኽ ኸውን ናይ ምዕራብ ልኡኽ ኸውን ፀረ ልምዓት ፀረ ገስጋስ ክብሎም ፀኒሑ ሕጂ እንዳፀበበ ምስ መፀ ፖለቲካዊ መስርሕ ኮይኑ ኣብ ፅምዶ ምስ ኣተወ ብዙሓት ናይቲ ህግደፍ ደገፍቲ ዝነበሩ ሰሸው ኮይኖም እንታይ ዳ ዝኽሉ ዝተባሂልና ሕጂ ትስገሩ ዘለኹም ስለዚ እምበኣር ምስ ወያነ ምስራሕ حتى تدري كوينو أتوم سويانة تراخيبكم لكم زأسركم أبوتاتنا أو تحوم بك عملت ميت حتى لجيت ميت حتى إزي ما تقول له إزي حتى زي كبرات عليه نستخال تقاوم أنا حين هذا تقاوم حدا كله زلوا زيادة سلز جوبركو زيادة نستقاومنا عمل كتن إذن بعد حدا خبتي بحريات نجبات تحساس بقى كاوكم تصنع لنا لازمكم زبلوا زلوا إحنا قرب مالنا إيتراو عمتات أنت أكيبنا لوتي هكروا يترى عمتاز ندبتنا نتخيلنا والمكان كروح حلو مرحبا يعني الأول سألت هي بتعمل مسكنك of course تعمز جت عميق توصلهم معي global بجدنا حمودو قاشا قطعم كثما يصير دمتى عديميو كنا ذاتنا بجدنا حمودو ليشتيتي بلاتو عامي كذا كتليت أنا همون بتعبير بسمة بالشمر ديرنا thank you مرحبا